ኣዙ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ቀዳም 26 ታሕሳስ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኣብ ማእከል ደቡብን ጋሽ ባርካን ብዝተገበረ ምርመራታት 41 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ዓንሰባ 80 ሚእታዊት ነብሰ ጾራት ኣብ ትካላት ጥዕና ከም ዝገላገላ ተሓቢሩ። ኣብ ዞባ ደቡብ ኣብ ምኽዕባት ምህርቲ ዘተኮረ ስልጠና ተዋሂቡ። ቅልውላው ሊብያ ንምህዳእ ዝካየድ ዘሎ ዲፕሎማስያዊ ጻዕሪ ከይተዓናቐፍ ተሰጊኡ። ኣብ ሪፑብሊክ ማእከላይ ኣፍሪቃ ብመጥቃዕቲ ሰለስተ ኣባላት ዓቃብ ሰላም ሰራዊት ሕቡራት ሃገራት ተቐቲሎም። ጃፓን ብነዳዲ ዝሰርሓ ተሽከርከርቲ ካብ ኣገልግሎት ንምውጋድ ወጢና ትሰርሕ ከም ዘላ ገሊጻ። ኣብ ዝርዝራቱ፣ ሓበሬታ ካብ ሚኒስትሪ ጥዕና። ኣብ ዞባታት ማእከል፣ ደቡብን ጋሽ ባርካን ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ 25 ታሕሳስ ብዝተገብረ ናይ ላቦራቶሪ መርመራታት 41 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም እቶም 33 ኣብ ዝተፈላለየ ከባቢታት ኣስመራ ኣብ ዝርከብ ክፍልታት ተመላለስቲ ሕሙማት፣ ሽዱሽተ ኣብ መወሸቢ ማእከል ዓዲ ዃላ ዞባ ደቡብ፣ ክልተ ድማ ኣብ መወሸቢ ማእከል ኣቑርደት ዞባ ጋሽ ባርካ ብዝተገብረ መርመራታት እዮም መልከፍቶም ተረጋጊጹ ዘሎ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 992 ክኸውን እንከሎ፣ 600 ካብዚኦም ሓውዮም ዝተፋነዉ፣ ሓደ ብሞት ዝተፈልየ፣ 391 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 25 ታሕሳስ 2020። ኣብ ዞባ ዓንሰባ ብዝሒ ኣገልግሎት ትካላት ጥዕናን ቁጽሪ ሞያውያንን ብተዓጻጻፊ ብምዕባዩ ተጠቃምነት ህዝቢ እውን ብኡ መንጽር ከም ዝሰፍሐ ጨንፈር ሚኒስትሪ ጥዕና ይሕብር። በዚ መሰረት ቁጽሪ ኣብተን ትካላት ክትትል ዝገብራን ዝገላገላን ኣዴታት ክብ ክብል እንከሎ፣ ተመሓላለፍቲ ሕማማትን ብኡ ዝስዕብ ሞትን ድማ ኣዝዩ ኣንቆልቂሉ ኣሎ። ንጸብጻብ ወኪል ኤሬና ተስፋ ሚካኤል ገብሬስ ኣርሴማ ኣስመሮም ከተቕርቦ እያ። ኣብ ዞባ ዓንሰባ ጎኒ ጎኒ እቲ ኣብ ዝርግሐ ትካላት ጥዕና፣ ዓቕሚ ሰብን መሳርሒታትን ዝተገብረ ወፍሪ፣ ንቕሓት ሕብረተሰብ ክብ ንምባል ብዝተኻየደ ጻዕሪ፣ 80 ሚእታዊት ነብሰ ጾራት ኣብ ትካላት ጥዕና ከም ዝገላገላ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ከሰተ ብርሃን ሰለሙን ምስ ኤሪና ኣብ ዝገበሮ ቃለ መሕትት፣ ኣብ 1991 ኣብ መላእ እቲ ዞባ ሸውዓተ ትካላት ጥዕና ጥራይ ከም ዝነበራ፣ ኣብዚ እዋን እዚ ግን እቲ ኣሃዝ ናብ 37 ከም ዝዓበየ፣ እዚ ድማ ናይ ልዕሊ 500 ሚእታዊት ዕቤት ምዃኑ ገሊጹ። ምስ ምስፋሕ ትካላት ጥዕና፣ ቁጽሪ ሞያውያን እውን ካብ 150 ናብ 1060 ክብ ከም ዝበለ፣ ኣቐዲሞም ዘይነበሩ ክኢላታት ሕክምና ስነ ኣእምሮ፣ ስኒ፣ ዓይንን ካልኦት ፍሉይ ሞያዊ ብቕዓት ዘድልዮም ሕማማትን እውን ስለ ዝተመደቡ፣ ዝተማልአ ኣገልግሎት ኣብ ዝወሃበሉ ደረጃ ተበጺሑ ከም ዘሎ ዶክተር ከሰተ ብርሃን ኣብሪሆም። እተን ሓሙሽተ መደበር ጥዕና ዝነበራ ናብ 26 እየን ወሲኸን። እቲ ሆስፒታል ከም ዘለዎ ኮይኑ፣ ሕጂ ሓደሽቲ ኮማዊ ሆስፒታል ኣለዋ ሰለስተ፣ ሓሙሽተ ከዓኒ ማእከላት ጥዕና። ናይ ቅድሚ ሕጂ ኣብ መደበር ጥዕና ጥራሕ እዩ ነይሩ። ሕጂ እዚአን ኩለን ሓደሽቲ እየን። ተወሳኺ ሓደ ዓቢ ናይ HIV ናይ ሕክምና ሰንተር ኣለና። ኣብዚ ሓፂር ግዜ ከዓኒ እዚ ማእከል ናይ ኮሮና መሐከሚ እዮም። እዚ ሓደሽትታት እዩ ማለት እዩ። ምስቲ ኣገልግሎት ምስፋሕ ናይተን ትካላት ጥዕና ብኡ መጠን እውን ኣብ ሃገርና እቲ ሓደ ዓቢ ለውጢ ዘሎ ኣብ ናይ ኣባላት ክስታያት እዩ። ሕጂ ናይ ብሓቂ እዘን ዩኒቨርሲታት ብዙሓት ኣፍርየን እየን። ቅድሚ ናጽነት ዳርጋ 150 እዮም ነይሮም ናብ ኩሉ ሰራሕተኛታት። ሕጂ ግን ክሳብ 1060፣ ቀሊል ነገራት ኣይኮነን፣ ዳርጋ ብሽዱሽተ ዕጽፊ። ሕጂ እዚ ኣብቲ ምብዛሕ ጥራሕ ዘይኮነ ኣብቲ ዓይነት እውን ኣለዎ። ኣብ ርእሲ እቲ ኣብ ትካላት ጥዕና ዝወሃብ ሕክምናዊ ኣገልግሎት፣ ካብ ትካላት ጥዕና ልዕሊ 10 ኪሎ ሜትር ርሒቖም ንዝነብሩ ወገናት ሕክምናዊ ደገፍ ዝገብሩ ልዕሊ 270 ወከልቲ ጥዕና ዓድን ወሃብቲ ቀዳማይ ረድኤትን ከም ዘለዉ ዝሓበረ ዶክተር ከሰተ ብርሃን፣ ኣብ ርሑቕ ከባቢታት ኣብ ዝርከባ መደበራት ጥዕና ከይተረፈ ዘመናዊ ኣገልግሎት ላቦራቶሪ ከም እተዋደደ፣ ኣገልግሎት ራጂ ናብ ዲጂታል ከም እተቐየረ፣ ከምኡውን ናብ ኣስመራ ዝለኣኽ ዝነበረ ብኬሚስትሪ ዝፍለጥን ካልእ መርመራታትን ኣብ ሆስፒታል ከረን ተኣታትዩ ከም ዘሎ ኣነጺሮም። ኣብዚ ዓመት እዚ ኦልረዲ ብሃገር ደረጃ ፖሊሲ፣ ስትራቴጂ ኩሉ ወፂኡ ኣሎ። እቲ ኣብ ኮም ዝግበር ስራሓት ከመይ ገይሩ ተወሃሂዱ ከም ስርዓት ስትራቴጂ ወፂእዎ ክስታት ሕጂ እውን ንዕኡ ንምሕያል እዩ ጥራሕ። ትካላት ጥዕና ንምሕያል ኣይኮነን እቲ መደባት ዘሎ። ከመይ ጌርካ ኣብ ኮም በፂሕካ እቲ ስራሕ ብዝበለፀ ነቲ ህዝቢ ኣገልግሎት ትበሉ እዩ። ሕጂ ኣብዚ ግዜ እዚ ንሕና ሓቂ ዘረባ ብሕልፊ ምስዞም ኣጋር ሓኻይም ዝመፁ ብፍላይ ከዓ ንዕኦም ዝመፀ እውን መድሃኒታት እውን ስለ ዘሎ ምስቲ ብቲ ትካላት ጥዕና ሕጂ ዝኾነ ሕሙም ኣብቲ ርሑቕ ዘሎ ኣብኣቶም ሕከም ካብ ዓቕሞም ላዕሊ ተኾይኑ ከዓኒ ኣፈውሳ ኣለዎም፣ ሪፈር ኣብልዎም፣ ንሳቶም እውን ዝተምሃሩ እዮም። ንሕና እውን ስልጠናታት ንቦም ኣለና፣ ክትትል ንገብረሎም ኣለና። ሕጂ ብሓፈሽኡ ኣብ ፅቡቅ ኩነታት ኣብ ድሓን ኩነታት ኢና ዘለና። ተመሓላለፍቲ ሕማማት ብሓፈሻ ዓመት መፅእ ዓሰርተታት ህይወት ዝቐዝፍ ዝነበረ ዓሶ ድማ ብፍላይ ንምቁፅፃር ብዝተኻየደ ውሁድ ፃዕሪ ተርእዮ ናይቲ ሕማም ኣዝዩ ከንቆልቁል እንከሎ ዝስዕብ ዝነበረ ሞት እውን ዳርጋ ናብ ባዶ ከም ዝወረደ፣ ዘይተመሓላለፍቲ ሕማማት ኣብ ምክልኻል ዘድሃበ ንጥፈታት ድማ ብቐጻልነት ከም ዝካየድ ክፍለጥ ተኻኢሉ ኣሎ። ዝተዓወትናሉ ሕማም ዓሶ እዩ። ሕማም ዓሶ ሲ ብቲ መጀመርያ ናጽነት 70 ዓመት ስጋዕ 60,000 ኣብ ዞባና ጥራሕ ማለት እየ። ቀሊል ነገር ኣይኮነን። ዋላ ብኡ ዝሞቱ እውን ስጋዕ 63 ልዕሊ 60 እዮም ዝሞቱ ነይሮም። እዋ ሕጂ ዳርጋ ሞት ዳርጋ የለን። ኣብ ክልተ ሰለስተ ዓመት ሓደ ከም ገለ ኢሉ ተሞይትካ እምበር ሞት ዝበሃል ነገር ሎሚ ዳርጋ የለን። እቲ ክሳይ ከምቲ ዝበልኩኹም እንታይ እዩ እቲ ሰብ ቶሎ ኢሉ ኣብቲ ዓድታት ከምኡ ናይ እቶም ወከልቲ ጥዕና ዓዲ ኣለዉ፣ ንሳቶም ቶሎ ኢሎም ይሕክሞ። እቶም ኣባላትና ከዓ ንቐጻሊ ስልጠናታት ኣተሓኻኽማ ናይ ዓሶ ዓመታዊ ክልተ ሻዕ ገለ ስልጠናታት ከይሃብና ይንተርፍ ኢና። ልዕሊ ኩሉ ከዓ እኹል ዝኾነ መድሃኒት ኣሎ። ናይ ላቦራቶሪ መመርመሪ ጸገም ሓንቲ ኣብ ናይ ዓሶ ዝኾነ ጸገም የለን። ተወሳኺ ከዓ እቶም መድሃኒታት ናይ ቀደም ኣይኮኑን። ጨንፈር ሚኒስትሪ ሕርሻ ዞባ ደቡብ ኣብ ንኡሳን ዞባታት ጸሮና፣ ሰገነይቲ፣ ዱባርባ፣ መንደፈራን ማይምነን ዝተዋጽኡ ኣባላቱ ኣብ ምርባሕ ንህቢ፣ ደርሁን ናይ ጸባ ከብትን ከምኡውን ሓፈሻዊ ክትትል ጥዕና እንስሳታት ዘተኮረ ስልጠና ሂቡ። ኣብቲ ካብ 14 ክሳብ 20 ታሕሳስ ኣብ ከተማ ዱባርባ ዝተዋህበ ስልጠና ብዛዕባ ምርባሕ ንህቢ ብመንጽር ኣከባቢ ኣገዳስነቱን ቁጠባዊ ረብሓታቱን ኣገባብ ኣተሓሕዛን ኣመጋግባን ደርሁ፣ ምሕደራ ናይ ጸባ ከብቲ፣ ከምኡውን ኣብ ሃገርና ኣብ ከባቢና ዝረኣዩ ሕማማትን ኣፈዋውስኦምን ሰፊሕ ሞያዊ መግለጺታት ተዋሂቡ። ምህርቲ መዓር፣ እንቋቑሖን ጸባን ምስ ግቡእ ምሕደራ፣ ኣመጋግባን ክንክንን ከም ዝተኣሳሰር ዝሓበሩ ክኢላታት፣ ሓረስቶት ብስነ ፍልጠት ዝተደገፈ ንጥፈታት ከሰላስሉ ምእንቲ ሞያዊ ደገፍ ክግበረሎም ከም ዝግባእ ገሊጾም። ሰልጠንቲ ኣብ ዝሃብዎ ርእይቶ፣ ዝቐሰምዎ ፍልጠት ኣገዳስን እዋናውን ምዃኑ ብምሕባር፣ ብግብራዊ ትምህርቲ ዝተሰነየ ምስ ዝኸውን ዝሓሸ ውጽኢት ክርከቦ ስለ ዝኽእል ኣብ መጻኢ ኣቓልቦ ክግበረሉ ተላብዮም። መደበር ጥዕና ሕርጊጎ ኣብ ድሕነት ኣደን ህጻንን ልዑል ኣበርክቶ ትገብር ኣላ። ወኪል ኤረና መሓሪ በላይ ንዘዳለዎ ዜናዊ ጸብጻብ ያዕቆብ ገብረትንሳኤ ከቕርቦ እዩ። መደበር ጥዕና ሕርጊጎ ንኡስ ዞባ ባጽዕ ድሕነት ኣደን ህጻንን ኣብ ምርግጋጽ ልዑል ኣበርክቶ ትገብር ከም ዘላ ተገልገልቲ ገሊጾም። እዛ ንነበርቲ ዓድታት ገደም፣ ዓጎምብሳ፣ ምብራቓዊ ኣጻድፍ፣ ንኡስ ዞባ ጊንዳዕን ከባቢታት ዊዓን ሃረትን ኣገልግሎት እትህብ መደበር ጥዕና፣ ኣብ ክትትል ቅድምን ድሕርን ሕርሲ፣ ሓለዋ ጥዕና ህጻናትን ኣገልግሎት ክታበትን፣ ከምኡውን ምክልኻልን ምቁጽጻርን ሕማም ዓሶ ኣድማዒ ስራሕ ትዓምም ከም ዘላ ወሃብቲ ርእይቶ ኣብሪሆም። ኣብ እዋን ጥንስን ሕርስን ዘጋጥም ዝነበረ ጸገማት ተቐንጢጡ እዩ ዝበላ ኣዴታት፣ ኣብዚ መዳይ እዚ ኣባላት እታ መደበር ጥዕና ንዘካይድዎ ጎስጓሳትን ንዝህብዎ ኣገልግሎትን ሞጊሰን። ሓላፊ መደበር ጥዕና ሕርጊጎ ነርስ ኣረፋይነ ኣብቃ ኣብ ዝሃቦ ሓበሬታ፣ ኣብ ክትትል ቅድመ ሕርስን ምክልኻል ሕማም ዓሶን ልዑል ርድኢት ሰሪጹ ከም ዘሎ ብምግላጽ፣ ኣብ ርእሲ እቲ ኣብታ ትካል ዝህብዎ ስሩዕ ኣገልግሎት፣ ወርሓዊ ናብተን ከባቢታት እናተንቀሳቐሱ፣ ህዝቢ ኣብ ከባብያዊ ጽሬትን ምክልኻል ተመሓላለፍቲ ሕማማትን ክዋሳእ ኣስተምህሮታትን ጎስጓሳትን ከም ዘካይዱን ዝምስገን ውጽኢት ይርከቦ ከም ዘሎን ኣብሪሁ። እቲ ሽግር ዘሸግረና ዝነበረ ሕማማት ከም በዓል ዓይኒ፣ ሕማም ዓይኒ፣ ከም ሕማም ዓሶ፣ ውጽኣት፣ ረኽሲ ሳንቡእ ዳርጋ ሕጂ ጎዲሉ ክንብል ንኽእል። ምኽንያቱ ዝጎደለሉ ምኽንያት ድማ ሓደ እቲ መዓልታዊ ንህቦ ጎስጓስ ሓበሬታዊ ትምህርቲ ብዛዕባ ጥዕና፣ ካልኣይ ዓይኒ ምድሪ ምጥቃም፣ ሳልሳይ ኢድካ ኩሉ ግዜ ክትሕጸብ ከም ዘለካ ትምህርቲ ስለ ዝሃብናዮም፣ እዚ እውን ኣብ ሓንጎሎም ሰሪጹ እዩ። መድሃኒት ኣይኮነን ሰብ ዘሕውዮ። ቀንዲ ዘሕውዮ ሓበሬታዊ ጎስጓስን ብዛዕባ ዘሎ ሕማም እንተ ደኣ ሂብካዮ፣ እቲ ሰብ ካብ ሕማም ክድሕን ይኽእል እዩ። ነፍሰ ጾር ክሳብ ግዜ ሕርሳ ብውሕዱ ኣርባዕተ ግዜ ናብ ትካል ጥዕና ክትመላለስ ኣለዋ ንዝብል መምርሒ ብግቡእ ኣብ ተግባር ከም ዝውዕል ብምሕባር ድማ፣ እዚ ኣብ ምርግጋጽ ድሕነት ኣደን ዕሸልን ዓቢ ሓገዝ ይገብር ከም ዘሎ ኣረዲኡ። ንቕሓት ሕብረተሰብ ኣብ ምልላይን ምክልኻልን ሕማማት ዝተኣዘዘ መድሃኒት ብዝግባእ ኣብ ምጥቃምን ሓጋዚ ምዃኑ ዝጠቐሰ ነርስ ኣረፋይነ፣ ኣብ ምምሕዳር ከባቢ ሕርጊጎ ብሰንኪ ጉድለት ጽሬት ዝረአ ሕማማት ከም ዘየለ ብምሕባር፣ ህዝቢ ኣብ ከባብያዊ ጽሬት ዘለዎ ዝነኣድ ኣተሓሕዛ ክቕጽሎ ተላብዩ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። መራሒ ዕጡቓት ተቓወምቲ ወገናት ሊብያ ጀነራል ኸሊፋ ሓፍተር ሰራዊቱ ኣብታ ሃገር ተዋፊሩ ኣብ ልዕሊ ዘሎ ሰራዊት ቱርኪ ወተሃደራዊ ስርሒት ከካይድ ኣዚዙ። በዚ ድማ ኣስታት 10 ዓመት ዘቑጸረ ቅልውላው ሊብያ ብሰላም ንምዕራፍ ዝካየድ ዘሎ ዲፕሎማስያዊ ጻዕርን ተመዝጊቡ ዘሎ እወታዊ ምዕባለታትን ከይኹለፍ ከም ዘስግእ ይግለጽ ኣሎ። ኣብ ዝሓለፈ ወርሒ ጥቅምቲ ኣብ መንጎ መንግስትን ተቓወምቲ ወገናትን ሊብያ ድሕሪ ዝተበጽሐ ስምምዕ ምቁራጽ ተኹሲ፣ እታ ሰሜን ኣፍሪቃዊት ሃገር ብተዛማዲ ኣብ ዝሓሸ ኩነታት ከም ዘላ ጸብጻባት ይሕብሩ። ይኹን እምበር፣ ዕጡቓት ወገናት ኣብ ልዕሊ ሰራዊት ቱርኪ ስርሒት ምስ ጀመሩ፣ እቲ ወጥሪ ናብቲ ዝነበሮ ክምለስ ከም ዝኽእል ተንተንቲ ኩነታት ሰሜን ኣፍሪቃ ይእምቱ። ቱርኪ ንመንግስቲ ሊብያ ንምድጋፍ ኣንጻርቶም ብጀነራል ኸሊፋ ሓፍተር ዝምርሑ ዕጡቓት ስርሒት ከተካይድ ከም ዝጸንሐት ይፍለጥ። ሊብያ ካብ 2011 ብዝተገብረ ግዳማዊ ወተሃደራዊ ምትእትታው ኣብ ከቢድ ጸጥታዊ ቅልውላው ኣትያ ከም ዘላ ጸብጻባት ይጠቕሱ። ኣብ ሪፑብሊክ ማእከላይ ኣፍሪቃ ትማሊ 25 ታሕሳስ ብዝተኻየደ መጥቃዕቲ ብውሕዱ ሰለስተ ኣባላት ዓቃብ ሰላም ሰራዊት ውድብ ሕቡራት ሃገራት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ማእከላይ ሸነኽ ናይቲ ሃገር ዝተኻየደ መጥቃዕቲ ክልተ ካልኦት ከም ዝቖሰሉን ሓላፍነት ዝወሰደሉ ኣካል ከም ዘየለን ተፈሊጡ። ነቲ መጥቃዕቲ ዝኾነነ ውድብ ሕቡራት ሃገራት ፈጸምቱ ንምልላይ መርመራ ክካየድ ጸዊዑ ኣሎ። እቲ ፍጻመ ዕጡቓት ተቓወምቲ ሓይልታት ሪፑብሊክ ማእከላይ ኣፍሪቃ ንሰለስተ መዓልታት ዝጸንሕ ተኹሲ ናይ ምቁራጽ ስጉምቲ ድሕሪ ምውሳዶም እዩ ዝስዕብ ዘሎ። እቲ መጥቃዕቲ ንጸጥታዊ ቅልውላው ናይታ ኣብ ውግእ ሕድሕድ ተሸሚማ ዘላ ሪፑብሊክ ማእከላይ ኣፍሪቃ መሊሱ ከኽርሮ ከም ዝኽእል ናይ ቀረባ ተዓዘብቲ ይሕብሩ። ሕቡራት ሃገራት ነቲ ካብ 2013 ዝተወልዐ ዓሌታዊ መልክዕ ዝሓዘ ግጭት ንምህዳእ ናብታ ሃገር ኣሽሓት ወተሃደራት ኣዋፊሩ እኳ እንተሎ፣ ዛጊት ዝመጸ እወታዊ ለውጢ ከም ዘየለ ምስ ኩነታት ናይቲ ከባቢ ቅርበት ዘለዎም ወገናት ይገልጹ። ጃፓን ኣብ ዝመጽእ 15 ዓመታት ብነዳዲ ዝሰርሓ ተሽከርከርቲ ካብ ኣገልግሎት ንምውጋድ ወጢና ትሰርሕ ከም ዘላ ገሊጻ። እቲ ውጥን ኣካል ናይቲ ክሳብ 2050 ክትወቕዖ መዲባ ዘላ ዜሮ መጠን ትፋእ ካርቦን ምዃኑ እዮም ሰብ መዚ ጃፓን ዝሕብሩ ዘለዉ። እታ ሃገር ኣቐዲማ እውን ካብ መፋርቕ 2030 መሸጣ ብነዳዲ ዝንቀሳቐሳ መኻይን ከተቋርጾ ከም እትኽእል፣ ከም መተካእታ ድማ ብኤሌክትሪክ ዝሰርሓ መካይን ብብዝሒ ከም እተፍሪ ምሕባራ ይዝከር። ቀዳማይ ሚኒስተር ጃፓን ዮሺሂዳ ሱጋ ኣብ 2050 መጠን ትፋእ ካርቦን ናብ ደረጃ ዜሮ ንምውራድ መብጽዓ ከም ዝኣተወ ኣይርሳዕን። መንግስቲ ጃፓን ቁጠባ ሃገሩ ንምብርባር ኣብ ዝሓለፈ ቀረባ ግዜ ዝሰልዖ 945 ቢልዮን ዶላር ክሊማዊ ምምዝባል ንምግታእ ተታሒዙ ኣብ ዘሎ ሓምላይ ውጥን ዓቢ ኣስተዋጽኦ ከም ዝህልዎ እዩ ዝገልጽ። እታ ሃገር ኣብዚ እዋን እዚ ኣስታት 20 ሚእታዊት ንዘሎ ተጠቃምነት ተተካእቲ ጸዓት ኣብ 2050 ናብ 60 ሚእታዊት ከተዕብዮ ወጢና ኣላ። ተጠቃምነት ተተካኢ ጸዓት እናዓበየ ኣብ ዝመጻሉ ዘሎ እዋን፣ ነዳዲ ከም ምንጪ ጸዓት ዘብቅዓሉ ግዜ ክሓጽር ከም ዝኽእል ክኢላታት ይሕብሩ። ካብ መካይን ዝትፋእ በካሊ ጋዛት ሓደ ካብ ጠንቅታት ክሊማዊ ዋዒ ዓለምና ምዃኑ እቶም ክኢላታት የረድኡ። ኣብ ከተማ ናሽቪል ሕቡራት መንግስታት ኣሜሪካ ትማሊ 25 ታሕሳስ ኣብ መኪና ዝተጻወደ ተፈንጃሪ ብምብራዕ ብዝተፈጸመ መጥቃዕቲ ብውሕዱ ሰለስተ ሰባት ከም ዝቖሰሉ ተቓሊሑ። ሰብ መዚ ፖሊስ ናይታ ከተማ ኣብ ዝሃብዎ መግለጺ፣ እቲ ኣብ ማእከላይ ሸነኽ ናይታ ከተማ ዝተፈጸመ መጥቃዕቲ ደይመደይ ኢልካ ዝተገብረ ምዃኑ ምጥቃስ፣ ኣብ ህንጻታት፣ መካይን ካልእ ንዋት ዕንወት ከም ዘውረደ ሓቢሮም። እቶም ሰብ መዚ ወሲኾም፣ እቲ ፍጻመ ይምርመር ከም ዘሎ ካብ ምጥቃስ ሓሊፎም፣ ብዛዕባ እቲ ገበን ዝጥርጠሩ ዛጊት ዝሃብዎ ሓበሬታ የለን። እቲ መጥቃዕቲ ኣብ ሰዓታት ንግሆ ብምፍጻሙ ሰብኣዊ ክሳራ ክጎድል ከም ዝኸኣለ እየን ማዕከናት ዜና ዘቃልሓ ዘለዋ። እቲ ፍጻመ ኣብ ኣሜሪካ ብሓፈሻ፣ ኣብ ዓበይቲ ከተማታት ድማ ብፍላይ ምስ ቅንያት በዓል ልደትን ሓድሽ ዓመትን ሽበራዊ መጥቃዕቲ ክፍጸም ከም ዝኽእል ንዘሎ ስግኣት ከም ዘዕረጎ ይግለጽ። ብ11 ታሕሳስ ኣብ ሰሜናዊ ምዕራብ ናይጄርያ ኣብ እትርከብ ኣሕዳሪት ቤት ትምህርቲ ዝተኻየደ ብተኹሲ ዝተሰነየ ጭውያ 344 ተምሃሮ ብሰንኪ ዝምታ ከብትን መጋሃጫን ኣብ መንጎ ቀቢላታት ዝተፈጥረ ዘይምቅዳው ምዃኑ ሰብ መዚ ናይታ ሃገር ሓቢሮም። ነቶም ቆልዑ ነጻ ንምውጻእ ምስቶም ጨወይቲ ኣብ ዝተኻየደ ዘተ ዝተሳተፉ ሰብ መዚ ጸጥታ ናይጄርያ፣ እቲ ጭውያ ምስቲ ሽበራዊ ጉጅለ ቦኮ ሓራም ኣብ 2014 ዘካየዶ ጭውያ 270 ደቂ ኣንስትዮ ዝመሳሰል እኳ እንተኾነ፣ በቲ ሽበራዊ ጉጅለ ከም ዘይተፈጸመ ኣነጺሮም። ብመሰረት ሓበሬታ እቶም ሰብ መዚ፣ እቶም ድሕሪ ሽዱሽተ መዓልታት ነጻ ዝተለቁ ተምሃሮ ብኣባላት ቀቢላ ፉላኒ ዝኾኑ ዕጡቓት እዮም ተጨውዮም ነይሮም። እቲ ጭውያ ተምሃሮ ነቲ ኣብቲ ከባቢ ዝርከቡ ቀቢላዊ ፍልልይ ዝጠንቁ ግጭት ናብ ሓድሽ ምዕራፍ ከየሰጋገሮ ከም ዘስግእ ዝጠቐሱ እቶም ሰብ መዚ፣ ንዝተፈጥረ ጸጥታዊ ስግኣት ብሰላማዊ መንገዲ ንምፍታሕ ጻዕርታት ይካየድ ከም ዘሎ ኣረዲኦም። ኣብ ሰሜናዊ ምዕራብ ናይጄርያ ኣብ መንጎቶም ሰበኽ ሰግማዊ መናበሮ ዝመርሑ ቀቢላ ፉላኒን ብሕርሻ መጓሰን ዝናበሩ ቀቢላ ሃውሳን ቀጻሊ ግጭት ክውላዕ ምጽንሑ ዝሓበሩ ጸብጻባት፣ ብሰንኩ ኣሽሓት ከም እተቐትሉን ዓሰርታት ኣሽሓት ግዳይ ምምዝባል ከም ዝኾኑን ጸብጻባት ይገልጹ። ኣብ ቀዳማይ መንፈቕ ናይዚ ዓመት እዚ ጥራይ ብውሕዱ 1100 ሰባት ብቀቢላዊ ግጭት ከም እተቐትሉ እዩ ዝሕበር። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ሰላም።